መዝገብ ራሄላዊ። ጸሓፊ ሜሮን ሃብተማርያም። ተራኺ ፌቨር። ወዲ ዓምራ ቡን ኣፍሊሐልና እብለኪ ኣሎ። እቲ መሓዮ ኢልና እንጽውዖ መበጻጽሒ መድሃነይ መልእኽቲ ሒዙለይ መጺኡ። ጥዑም ብስራት ሒዙለይ ከም ዝመጸ ኸኣ ጸጸኒሑ ፍሽኽ ፍሽኽ ይብል ነይሩ። ፍሽኽትኡ ግን ግሩህ ፈገግታ ኣይኮነን። ንዕቀት ናበይ ከይትበጽሕን ዝተዃስዮ ናይ ይምሰል ክምስታይ ነይሩ። እስከ ደመይ ኣይተፍልሓለይ ርሓቕ። ተግባሩ ንሕስረት የሕሊፉ ይሂብዎ። ሓንቲ መዓልቲ እውን ትኹን ክብሪ ሂበ መሊሰሉ ይፈልጥኒ። እንታይ ዘኽብርኦ ስራሕ ከሞ ሰሪሑ? ሓሳዊ፣ ቀደም ዝፈራሕኩኹም ይኣኽለኒ በልኩ ብልበይ። ንኣዛዚ ክፍለ ሰራዊትኪ ቡን ኣይተፍልሕሉን ኢኺ ማለት ድዩ? ኣንታ ወላ ኢሳያስ ኣፈወርቂ ዘይከውን። ክትፈልጥ ድማ ኣነ ሃገራዊ ግቡኤን ክፍጽም ደኣ እምበር ንእልፊ ዓጃውስ ቡን ከፍልሕ ኣይመጻኹን። መርገጺ ሓበርክዎ። እዛ ዘረባ ግን ኣብ ቅድሚ ወዲ ዓምራ ትድገም ድያ? ኣንቋጣጠለይ። ኣልግስ ጃሱስ፣ ወላ እንተ ዘይደገምክዋስ ዘይክተብጽሓሉ ኢኻ። ካብኡ ይትሕለፍ ኢለ ጸረፍክዎ። ኣቲ ጉማማ፣ ኣነስ ሓሳዊ? ሃርመኒ የእዳዉ ወሳወሰ። በል ቅርብ በለኒ። ኣእዳወይ ዓመኽኩ። ጸኒሐን መተርኣሰይ ኢለ ቀሪበያ ዝነበርኩ ረጓድ ጉንዲ ሓዝክዋ። ዓቕሊ ጽበት እንተዘይኮይኑ፣ ድሎ ብድሎ ገጢመ ብቐሊል ክዕወተለይ ከም ዝኽእል እፈልጥ እየ። ኩሉ ዝወርደኒ ዝነበረ ስቅያት ዓቕለይ ኣወዲኡኒ ስለ ዝነበረ ግን፣ ሓዲኣ ክትወልድ ክፍትነሉ ተዓጠቕኩ። ሓሳዊ ኢልክኒ ከይኣክልሲ ተመሊስኪ ከኣ ክትሃርምኒ? ወጅሃቱ ኣብ ፍርሕን ተደፈርኩን ዝተቐርቀረ ስምዒት ዝተላዕጠጠ መስል። ንስኻ ደኣ ሓሳዊ ጥራሕ ዲኻ? እቲ ቅድሚ ኣርባዕተ መዓልቲ ንወዲ ዓምራ ዝሓሰወለይ ዘኪረ፣ ኣዒንተይ ንብዓት ቋጸረ። ወድዛ እምኒ ጌርኪ ተርብዕዮ ጥራሕ እዩ መጺኡኒ። ጸሓይ ዓሰብ ኣብ ምዕራባዊ እንትርብርብ ኣይትመስልን። ኪኖ ኣብ ሰማይ ኣብ መሬት ዝበቖለት እንክትመስል፣ ምሉእ ሓይላ ተኾሊዓ ነበረት። ድሕሪ ስግረ ዶብ ተታሒዘ፣ ግቡእ ታዕሊመይ ምዝዛመይ፣ ኣብ ዓሰብ ከይበጽሓኒ ኣነን ኣቦይን ኣብ ከቢድ ጸሎት ኢና ቀኒና። ዕድል ኣይገበርኩን ግን ዓሰብ በጺሑኒ። ወላዲየይ ተጋዳላይ ናይ ሰማእታት እዩ። ኣብ እንዳ ከበድቲ ኣጽዋራት ጸሓፊ ስለ ዝነበረ፣ ኣብ ዓሰብ ብዙሕ ዓመታት እዩ ገይሩ። ናብራ ዓሰብ ስለ ዝፈልጦ፣ እቲ ዕድመ ንእስነቱ ዝወደአ፣ ንኣይ ሒዙ ጥራሕ ከም ዝበሊ ዝገበሮ ቦታ፣ ጓል እውን ክትቅመጦ ፍታው ኣይነበረን። እሞ ድማ ኣብ በረኻታት ዓሰብ ልዕለይ ተቐንዘወ። ወላዲየይ ንዓይን ነደይን ኣብ ተሰነይ ገዲፉ፣ 2 ዓመት ኣከታቲሉ። ኣብ 3 ዓመት ጸኒሑ ምስ መጸ፣ ብድሕሪኡ ናባና ክመጽእ 6 7 ዓመት እዩ ዝወስደሉ ነይሩ። ፍቕሪ ኣቦ ቀሚሰ ኣይዓበኹን። ኣደይ እውን ልዕለይ እያ ተወጺዓ ዘመን ህይወታ ኣሕሊፋቶ። ንሱ እውን ግዜ በዲልዎ እዩ። ሕጂ ክዝክሮ እንከለኹ፣ ኣብታ ዕረፍቲ ዝመጻላ፣ ካብ ሕቑፍኡ ከይተፈለኹ ይውዕልን ይሓድርን ስለ ዝነበርኩ፣ ምሳይ ድዩ ክድቅስ ምስ ማማ ይጭነቕ ምንባሩ ይዝክር። ኣነ ፈታዊት ኣቦኣ እየ። ባባ ንቦትኡ ክኸይድ ከሎ፣ ሳልስቲ ውጽኣት ይሕዘኒ ምንባሩ ማማ እያ ተዕልለኒ። ሓቂ ዘረባ ንሱ ምስ ከደ፣ ኣደይ ኣስቤዛ ክትገብር ዕዳጋ ምስ ከደት፣ ብጽምዋ እየ ዝለሓስ ነይረ። ግር ኢልካ ምስ ቆልዓ ጎረቤት ምጽዋት ኣይፈቱን እየ። ብቐንዱ ምስኪን ስለ ዝነበርኩ፣ እቶም መጻውተይ ቆልዑ ስለ ዝብድሉኒ፣ ኣብ ከም እዮም ገዛ ይሰድሉ ነይሮም። ማማ ድማ ሓንቲ ብሓንቲ ኣጓላ ክትበኪ ስለ ዘይትደሊ፣ ምስ ወለዲ እቶም ቆልዑ ትበኣስ። ሰሪ እዚ ማማ በይነይ ክጻወት ትመርጸለይ። ንዓይ እውን ከምኡ ይሕሸኒ ነይሩ። ስለ ዝጽምወኒ ግን፣ ክንደይ ግዜ ዘራይ ዝኾነኒ ወዲ ውለድለይ ይብላ ነይረ። ማህጸን ማማየይ ግን መሳኒቲ፣ መባኸይቲ፣ መባእሲ ዝኾነኒ ህጻን ክዕቁብ ዝኽእል ኣይነበረን። እዚ ሰሪ ወላዲየይ ነይሩ። ድሒረ ከም ዝተረዳእክዎ፣ ምስቲ ጸሓይ ዓሰብ ንንውሕ ዝበለ ዓመታት እንተተቐሚጥካሉ፣ መኻንነት ከም ዘስዕበልካ እየ ተረዲኤ። ኣብቲ ንባባይ ዕድመ ንእስነቱ ዝወድእ፣ ንማማን ንባባን ከም ድሌቶም ናፍቖቶም ከየውጽኡ ዝገበረ፣ ንመኻንነት ኣቦይ ዝጸለወ ዓሰብ እየ እምበኣር ተወዚዐ። ባባይ ኣብታ ዓሰብ ዝኣተኹላ መዓልቲ ምስ ነገርክዎ፣ ነዊሕ ካልኢታት ተጸብዩ ኣልዒሉኒ። ዕድለይ በዲሉኪ ራሄል ጓለይ። ሕንቕንቕ ይብል ምንባሩ፣ ዝተበታተኸ ደሃይ ናይ ሽዑ ስእሊ ኣለኒ። ኣጆኺ ግን፣ ብመርዓ ድዩ ብኻልእ ዝገበርኩ ገይረ ከውጻኪ እየ። ጸኒሑ ግን ናይ ውሽጡ ንውሽጡ ገይሩ ከጸናንዓኒ ይዝክር። ባባይ ውጹዕ፣ እናበኸኹ ክድውለሉ ከለኹ ስለ ዘይክእል ምሳይ እዩ ዝነብዕ ነይሩ። በቃ ስቕ በሊ። ወታደር እኮ ጅግና እዩ። ጅግና ድማ ኣይነብዕን እዩ። ዲል ከይህበኒ ኢሉ ብስምዒት ይግስጸኒ። ኣነ ወተሃደር ኣይኮንኩን ባባ። ንዓኻ እዮም ከምኡ ኢሎም ኣታሊሎምኻ። ንዓይ ከማኻ ክኸውን ኣይትደፋፍኣኒ። ተረጊጽካ ብስቕታ ዝሓለፍካዮ፣ ንዓይ ግን እናተዓመጽኪ ተጸሚምኪ ከኣልዮ ኣይትበለኒ። ከይተሰማማዕና ሞባይል ትዕጾ። ዕድለይን ዕድል ባባን፣ ዕድል እታ ንበይና ኣብ ተሰነይ ዝገደፍናያ ማማን እናተራእየኒ ድማ መመሊሰ ይሓርቕን ይነብዕን። በዓል ኣቦይስ ክብሪ ንዘይረኽብሉ እዮም ስለ ባሕርን ዓሰብን ተማዊቶም። እናስተማሰልኩ ንበይነይ ይጭነቕ። ጭንቀተይ ዝወሳስኽ ግን ካልእ ጭንቂ ይሰኣኒ። ሓሙስ መዓልቲ እዩ። ኣቦይ ካብ ዓሰብ ዝለኣኸለይ መሻርፍ ወዲኤ ነይረ። ዘይወዳእክወን እተን ብብዝሒ ዝመጻኒ ሞዴስ እየን። ሓንቲ ሕቃቕ ሳሙና ከኣ እባ ነይራትኒ። ዕድል ገይረ ጸኒሐ ዘኪረያ። ሳሙና ይወሃበና እኳ እንተነበረ፣ ሰራ ሓደ ግዜ ቡን ኣየፍልሕን እየ ኢለ ንሓላፊየይ ምእባይ ተኸልኪለ እየ ነይረ። ቡን ከፍልሕ ጸሊኤ ኣይኮንኩን። ድሕሪ ቡን ምፍላሕና ዝመጽእ ዓሻዊ ሕቶ መራሕትና ግን ዝቕበሎ ኣይነበርኩን። ካብታ ወዲ ዓምራ ቡን ኣፍልሕለይ ኢሉ ክተናኽፈኒ ኢሉ ዝፈታትነኒ ምሸት ፈጺመ እየ ሰኪሐ። ነቦይ ነጊረዮ። ከነረኻኽበሎም ስለ ዘይንኽእል ክሳብ ትወጽእ ዓቕሊ ምግባር ከድልየና እዩ ዝብል መልሲ ምስ ረኸብኩ ኣማራጺ ስኢነ። ቡን ኣየፍልሓልኩምን እየ እናበልኩ ድማ ኩሉ እቲ ንሶም ዝህቡኒ መሻርፍ ኣቦይ ክሰደለይ ጀሚሩ። ኣብ ከምዚ ኩነታት እንከለና እዩ እምበኣር እታ ሕቃቕ ሳሙና ሒዘ ናብ ባኞ ዘምራሕኩ። እቲ ንሕጸበሉ ባኞ ገለ ክፋሉ ከፋት ስለ ዝኾነ፣ ትኣምኖ ሰብ ሓልወለይ ኢልካ ኢኻ ትሕጸብ። ሽዑ ግና ሰንበት ስለ ዝነበረ፣ ሓለፍትና ይኹኑ ኣባላትና ነጃስ ዘፍልሓትሎም ቡን ይሰትዩ ስለ ዝነበሩ ኣብ ዋዕዋዕታ እዮም ነይሮም። ማይ መሊኤ ክኸይድ ከለኹ ዝረኣየኒ ሰብ ዝነበረ ኣይመሰለንን። ኣቐዲመ ማይ ናብ ባኞ ኣብጺሐ፣ ኩነታት ክዕዘብ ኣዒንተይ ናብ በየ ከባቢ ኣዘርክወን። ኣፍ ደገ ገዛና በጺሐ ክምለስ ከለኹ ምስ መድሃኔ ጎፍ ንጎፍ ተራኸብና። እንታይ ደኣ? ንዕባ ተዘናግዒ? ኢሉኒ። ኣይመለስኩሉን። ከምዛ ንፋስ ክወስድ ዝወጻእኩ ዘወር ዘወር ኢለ ገዛ ተመለስኩ። ምስቶም ቡን ዝሰትዩ ዝነበሩ ምስ ተሓወሰ ድማ ተጠዋውየ ናብ ባኞ ኣተኹ። ናብ ሙሉእ ሰብነተይ ማይ ድሕሪ ምኽዓው፣ ሕቃቕ ሳሙናይ ቀልጢፋ ከይትውድኣኒ ቀስ ገይረ መላእ ሰብነተይ ዘዕፍረሉ ነይረ። ሓንቲ ግዜ ብማይን ሳሙናን ተሓጺበ። ሳሙናይ ሰሪ ምሕቃቓ ብዙሕ ከተዕፍረለይ ኣይከኣለትን። ኣብ መበል ካልኣይ ዓፍራ ግን ክሳብ ኣብ ኣዒንተይ ዝኣትወኒ ዓፍዓፍ በለትለይ። ኣቐዲመ ኣብ ገጸይ ዝነበረ ዓፍራ ክኣሊ ገጸይ ፈልየ ሓጸብኩ። ድሕሪኡ ተዛንየ እቲ ማይ ዝመልአ ጎማ ናብ ነብሰይ ከዓኽዎ። መላእ ሰብነተይ ሓጎስ ተኻዕወ። ማይ ምሕጻብ ወላ ንጭንቀትካ እዩ ዘፋኽሶ። ድሮ ኣብ ምውዳእ ዝነበረት ሕቃቕ ሳሙናይ ጸጉረይ ከይትተንክፍ እናተጠንቀቕኩ ሳልሳይ ግዜ ዓፈርክዋ። ከም ልሙድ ብገጸይ ጀሚረ ሳሙናይ ምእላይ ቀጸልኩ። ኣብ ከፋት ጀሪካን ዝመልአ ማይ ቀዲሐ ክሳደይ ከቕንዕ እንተበልኩ ግን ቅድሚኡ ዘይነበረ ጽላሎት ሰብ ምሉእ ብምሉእ ወዲቑኒ ረኣኽዎ። ክኣምን ኣይከኣልኩ። ወዲ ዓምራ እዩ ነይሩ፣ መራሒ ክፍለ ሰራዊትና። መላእ ኣካላተይ ዝሕው በለኒ። ኩርምይ ኢለ ኮፍ በልኩ። ነብሰይ ስኽፍክፍ ኢሉኒ፣ ሕፍረትን ሕርቃንን ተጸዓዒኑኒ ኣእምሮይ ክስሕት ደለኹ። ዋእ! እንታይ ትገብር ኣለኻ? ወታእታእ በልኩ። ንሱ ግን ናይ ንዕቀት ክምስታ ርእዩ ተታዕኒኑ ጠመተኒ። ዋእ! እንተ ንዓኻ እንዴ? ኣብ ቅድሚኡ ስዕርቲ ኮይነ ክረአ ስለ ዘይደለኹ እምበር፣ እው ኢልኪ ወጭጭ መጺኡኒ ነይሩ። ስነይ ነኺሰ ሕርቃነይ ክቆጻጸር ዘካየድክዎ ጻዕሪ ግን ኣይሰመረን። ክነብዕ ዘይሓሰብኩ ንብዓት ሰዓረኒ። ኣቲ ዕደ፣ ሕጂ ዳ ዘይትፍክሪ? ምሽ ዶ ብቐዳማይ ቡን ኣፍልሕለይ ምስ በልኩ ከም ኣንበሳ ትጓዝሚ ኔርኪ? ኣበይ ዳ ኣሎ እቲ ሓይልኺ? በለኒ ተታእኒኑ ወዲ ዓምረ። ክመላለሶ ዓቕሚ ውሒዱኒ። ተቐላጢፈ ምስ ፍርቂ ዓፍረይ ክዳነይ ለበስኩ። ኩሉ ክገብር ከለኹ ብህሩርፋት እዩ ዝጥምተኒ ነይሩ። ከይመጸኒ ፈሪሐን ክነሰይ ግን ዝኾነ ናይ ፍርሒ መንፈስ ከም ዘይብለይ ብትብዓት ክዳነይ ይቕይር ነይረ። ክዳነይ ለቢሰ ምስ ወዳእኹ ብድፍረት ኣብ ቅድሚኡ ቆይመ። ሰሚዕካ ኣለኻ እንታ በራሕ ሰብኣይ? ስጋ ኢኻ ርኢኻ። ስጋ ስለ ዝረኣኻ ግን ነብሰ ስጋይ ተናኺፍካ ማለት ኣይኮን። ከም ሓርማዝ ጥፍጣፍ ክሳብ ዓፍ ዓፍ ዝብለኒ ሓሪቐ ተዛረብኮ። ደሓን፣ ሎሚ ዕርቃንኪ ርእየኪ ኣለኹ። ጽባሕ ከኣ ክልቴና ጥራይ ኮይና ጥራይ ነብስና ደስ ዘብል ግዜ ከነሕልፍ ኢና። ትዕቢቱ መዘና ኣይነበሮን። ኣነ ከምተን ጎጎቲትካ ምሳኻ ተሕድረን ኣጣል እየ ዝመስለካ ምሽ? ዓስታኽ! ዓኽ ኢለ ጥፍ በልኩሉ። ብኡ ኣቢሉ ሕርቃነይ ክወጸለይ ዝፈተንኩ ግን ኣይሰመረለይን። ሕቖይ ሂበዮ ግልብጥ በልኩ። መዓኮረይ ሃረመኒ። ሕርቃነይ ሰማይ ዓረገ። ድሕሪት ክጥምት ኣይደለኹን። ኣይከኣልኩን እውን። በዓለገ! ኣድሚጸ ምስ ንብዓት ዓይነይ ገዛይ ተመርቀፍኩ። ተቐላጢፈ ነቦይ ክድውለሉ ነይሩኒ። ደዊለ ኩሉ ዘጋጠመኒ ሓበርኩ። ኣቦይ ሕጂ እውን ዘስደምም መልሲ ሂቡኒ። ክንራኸበሉ ስለ ዘይንኽእል ክሳብ ዘውጻእካ ዓቕሊ ግበር እዛ ጓለይ። ድሕርዚ ኣቦይ ኮይኑ ከማን ኣይስምዓንን እዩ። ቀሪብኪ ኢኺ፣ ኣብዚ ቀረባ እዋን ጓለይ ክትምርዓያ ኢለ ከውጻእኪ እናበለኒ ክሰምዖ ዝኽእል ዓቕሊ ሰኣንኩ። ቴሌፎን ኣብ እዝኑ ዓጽየ ናብ መራሒ በጠሎን እናኸድኩ። ቅድሚ ሕጂ ወላዲየይ ንዘጋጠመኪ ንዝኾነ ሰብ ኣይትንገርኒ ዝበለኒ ምዕዶ ዘቕልብ ዓቕሊ ረኸብኩ። ገለ ፍታሕ እንተረኸብኩ ናብ ቤት ጽሕፈቱ ከድኩ። የግዳስ ዘዝገደደ ፈተና ደኣ ጸንሐኒ። መራሒ በጠሎንና ምስ መጻእክዎ ኣብ ወንበር ኮፍ ኣቢሉ ብኽብሪ ተቐቢሉኒ። ዘጋጠመኒ ኩሉ ምስ ነገርክዎ ድማ፣ ወይዛ ኣረጊት ዕዋላ፣ ከምዚ ድዩ ክገብረካ ሓሲቡ? ጡበይ ክተናኸፈኒ ክብል ብዘይ ልበይ ነፊጸ ካብ ቤት ጽሕፈቱ ወጻኹ። ምድረ ሰማይ እኩት በለኒ። ሽግረይ ንዝነግሮን ንዝኣምኖን ሰብ ስኢነ ድማ ናብታ ጸባብ ክፍለይ ከይደ ተዓሚጸ ደቀስኩ። ሕርቃነይ ምጽዋር ስኢነዮ። ኣብ ወጋሕታ እዩ ድቃስ መጺኡኒ። ድሕሪ እዛ መዓልቲ ኣነን መራሒ ክፍለ ሰራዊተይን እቲ ባኞ ኣትየ ከም ዘለኹ ዝሓበረለይ መድሃኔን መራሒ በጠሎንናን ኣንጭዋን ድሙን ኢና ኮይና። ኣብ ከምዚ ህሞት ከለና እዩ እምበኣር ወዲ ዓምራ ቡን ኣፍልሕልና ኢሉኪ ክብል መድሃነ መጺኡ። ኣንኳይዶ ቡን ከፍልሓሉ ክብሪ ሂበ ክሰምዖ ከም ዘይደሊ ፈሊጡ ድማ እናሓንሓነ በታ ዝመጸ ከደ። ድሕሪ እዚ ኩሉ ነብሰ ምክልኻል ግን ሓንቲ ብህይወተይ ዘይርስዓ ውርደተኛ ዕለት ደበኽ በለት። ሰሉስ መዓልቲ እዩ ዝነበረ። ማእቶት ውዒልና ስለ ዝነበርና ነብሰይ ኣብ ገዛ ምስ ተሓጸብኩ ቀልጢፉ ድቃስ መጺኡኒ። ብትኽስታ ዝጀመረ ድቃስ ዝብኢ እናጓየየኒ ብዝተዃሰየ ሕልሚ ተደሪዑ ኣብ ህልም ዝበለ ድቃስ ኣተኹ። ክሳብ ሰዓት 3 ሰላም ዘለዎ ድቃስ ደቀስኩ። ግን ልክዕ ሰዓት 3:23 ምስ ኮነ ዝኸበደኒ ሰኸም ተጻዒኑኒ ረኣኹ። ፍሕትሕት በልኩ፣ ሓይሊ ግን ኣይረኸብኩን። ምሳይ ደቂሳ ዝነበረት ጓል ሓይለይ ኣብ መንጎይ ረኣኽዋ። ኣብ መደቀሲ ኣይነበረትን። ምሳይ ኣብ ልዕለይ ደቂሱ ዝነበረ ግን ወዲ ዓምራ ደኣ ነበረ። በቲ ገልባድ ኢዱ ኣፈይ ዓቢሱ ክዕምጸኒ እንከሎ ዝሰምዓኒ ኮነ ዝረድኣኒ ኣይረኸብኩን። ነዛ ክበኪ እውን ዓቕሚ ሰኣንኩ። ወዲ ዓምራ ኩሉ ዝሓሰቦ ፈጺሙ ክኸይድ እንከሎ ብኸብደይ ደቂሰ ይነብዕ ነይረ። ድሕሪ እዚ ን7 ወርሒ ዝኣክል ኣደዳ ሕማምን ጽምዋን ኮይነ ዳር ትርኢት በላዕኹ። እቲ ዘጋጠመ ግን ንዝኾነ ሰብ ክነግር ድሌተይ ኣይነበረን። ዓርቢ መዓልቲ እዩ። ጸሓይ ምዕራብ ኣብያትኒ። ብጭንቀት ተበሊዐ ዓለም ተስፋ ሰኣንኩላ። ኣብ ርእሲ እዚ ድማ ሕማም በርቲዑኒ። መግቢ ምብላዕ ኣብዩኒ። ኣብ ራብዓይ መዓልቲ ሕማመይ ኣመና ስለ ዝበርትዓኒ ተጸይረየ ሕክምና ከይደ። ባባይ ጓልካ ብኸቢድ ሓሚማ ኣብ ዝተባህለሉ ግዜ ቀልጢፉ እዩ ደዊሉለይ። ድሮ ሕክምና ካብ ዝኣቱ ካልኣይ መዓልተይ እዩ ነይሩ። መጀመርያ ክቕበሎ ኣይከኣልኩን። እታ ነርስ ምስ ለመነትኒ ግን ተቐበልክዎ። ኣጆኺ እዛ ጓለይ፣ እቲ ናይ መርዓ ጉዳይ ስለ ዝሰለጠኒ፣ ኩሉ ነገር ወዲኤልኪ ስለ ዝኾንኩ፣ ኣብ ሳልስቲ ገዛኺ ናብ ኣዴኺ ክትከዲ ኢኺ፣ በለኒ። ክዛረቦ ዓቕሚ ወሓደኒ። ንብዓት ተኣጊደ ድማ፣ ኣይወጽእን እየ፣ በልክዎ ንቑልቁል ዝኣፋ። ኣጆኺ እዛ ጓለይ፣ ከም ቀደሙ ከጸናንዓኒ ተላዕለ። ኣጆኺ፣ ተነኽነኽኩ። እዛ ጓለይ፣ ኣይደሓናን ዲና? ንሱ እውን ነብሱ ግዲ ነጊርዎ ሕንቕንቕ ዝበለ መስለኒ። ባባይ፣ ተሰካሚት HIV ስለ ዝኾንኩ፣ ሕጂ ብዘይ ተቓውሞ ንወዲ ዓምራ ኮፍ ኢለ ቡን ከፍልሓሉ ስለ ዝኾንኩ፣ ካብ ዓሰብ ኣይወጽእን እየ። በቃ፣ ኣይወጽእን እየ ይብለካ ኣለኹ። ድሕሪ እዚ፣ ንነዊሕ ደቓይቕ ኣብ መንጎ ክልቴና ዝተሰምዐ ድምጺ ኣይነበረን።